أملاخين بس جانا قرب له حتياتين خحد قال لك علم منه مزمر 130 أو እግዚአብሔር ካብ ዓሚቕና ባኻ ኣወኹ ጎይታ ድምፂ ይስማዕ ኣዛንካ ናብ ድምፂ ምህላ ይቕልባ ወእግዚአብሔር ኣበሳን ተጠዋፃፀርካስ ጎይታ መንደው ክብል እዩ ግና ከምእንቲ ክፈርሑኻ ይቕረታ ምሳኻ ኣለዎን እግዚኣብሔር ፅበ ነብሰይ ትፅበላ ብቃሉ ተስፋ ገብር ኣለኹ ሓለፋቶም ወጋሕታት ፅበይ ሓለውቲ ወሓለፋቶም ወጋሕታት ፅበይ ሓለውቲ ነብሰይ ንእግዚአብሔር ትፅበየላ ምሕረት ኣብ እግዚአብሔር ብዙሕ ምድሓን ከዓ ኣብኡ እዩሞ او اسرائيل نእግዚአብሔር ተጸበየ ንሱን እስራኤል ካብ ኩሉ አበሳው ከድሕነ እዩ ሃሌሉያ አሜን ሃሌሉያ መዝሙር 131 ወእግዚአብሔር ልበይ አይተዓበየን አይንቴ ከልዕል አይበላን ኣብ ዓብይን ዘስተውዕለን ነገር አይመላለስን ንነፍሰይ هدأكዋ ስቕ ቀበልክዋ ከም ጡብ ዝሓደገ ሕፃን ኣብ ዕቕፋ ኣዲኡ ነፍሰይ ከም ጡብ ዝሓደገ ሕፃን ካባይኩም እያ ኣታ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 132 ወእግዚአብሔር ዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደርነትና ያዕቆብ ስልጡን ክሳዕ ዝረክብ ሲ ብሓቂ ናብ ዱካን ቤታ ይኣቱን ኣብ መንጸፍ ዓራታ ይድይብን ንዕንታይ ድቃስ ንኽበረ ዓይነውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተመባፅዕ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣመሮሪ ዓረኸብና እያና ማህደሩ ንእቶ ኣመርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእና ቦታ ዓረፍትኻ ንዓካናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽኩ ኻይትምለስ እግዚአብሔር ዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይነት ዝምህሮም ምስክረይ እንተሓለው ውሉዶም ድማ ኣብ ዝፋንካ ንሓዋርው ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩሞ ምሕደሪኦትኩም በሃጋ እዚኣ ንሓዋሩ መዕረፊተ እያ ብሂገያ እየሞ እዚኣ ኣብዚኣ ክነብር እየ ንሲሳያ ጸቢቐ ክባርኾ ንድኻታታን ጌራ ኸጽግቦም እየ ንኻናታ ምድሓን ከልብሶም እየ ቅዱሳና ካብ ሓጎስ እልል ክብሉ እዮም ኣብ ኣቀርን ዳዊት ከብቁል እየ ንቆቦይ መብራህት እንዳለኹ ንጸላኣቱ ነብሩ ከልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ Psalm 132 Behold, what is so good or what is so pleasant as for our brothers dwelling together. It is an ointment upon the head that came down upon the beard of Aaron that came down to the fringe of his clothing, as the dew of Armon that comes down upon the mountain of Zion. For there the Lord commanded the blessing and the life forever. Hallelujah. አሜን ሃሌሉያ አሜን ሃሌሉያ መዝሙር 134 እንሆ አንቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ካባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባረካ ሃሌሉያ አሜን ሃሌሉያ መዝሙር 137 ኣብ ተቃረባታት ባቢሎን ተቐመጥና ንጽዮን መዘከርና በኸና መሰንቆታትና ኣብ ታብኣ ዘሎ ዕበላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድርጓና ክንዝምር ኢየሩሳሌሜ እንተረሲዕክስ የማነይቲ ኢደይ ትረስዓኒ እንደዘይዘኪረኪ ንኢየሩሳሌም ከዓ ሓለፈ ኩሉ ሓጎሰይ እንደዘይገረያስ መልሓሰይ ኣብ ክንሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓኑ ዘለኩ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንህፃናት ክሒዙ ኣብ ኮውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 بملؤ لبي مسكنك كاب قد ما أمرخت مسكانك زمر نقال كحلفة كله سم كعبي خي خمو
ናብ ቅዱስ መቅደስካ ብለክ ሰግድ ንስምካ እውን ስለ ሳለኻ ንሓቅኻን ኢለኻ መስግኖ እየ በታ ፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሲ ያበርታዕኻያ ጎይተ ኩሎም ነገሳት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እዩ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይርእዮ ንዕቡውን ካብ ርሑቕ የለልየ ብማእኸል መከራ እኳ እንተኾድኩ ንስኻ ያው ትገብረኒ ኢድካ ኣብ ኩራ ፀላእተይ ትዘርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለ እዩ ጎይተ ጸጋኻ ንዘለዓለም ይነብር ተግባር نتاجبار أدا وكاي تحدق هاليلويا آمين هاليلويا 137 Peace Psalm 137 I will give thanks to you, O Lord, my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and truth. For you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of my enemies, and your right hand has saved me. O Lord, you shall reward on my behalf. Your mercy, O Lord, endures forever. Do not overlook the works of your hands. Amen. Hallelujah. መዝሙር 141 ጎይታዬ ናብኻ እውር ኣለኹ ቀልጢፍካ ምጻኒ ክጽውዐካ ከለኹ ንምድሓነይ ይጽምበሎ ጸሎተይ ኣብ ቅድሚኻ ከም ዕጣን መልዓል ኣዳወይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፈር ግበረሉ ደገ ኸናፍረ ይሓሉ ምስ ገበርቲ እከይ ረሲእነት ከይገብር ሲኒ ልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃቲ እዩ ዝለፈኒ ዘይትርእሲ እዩ ርእሰይ ኣይበዮ ጸሎተይ ገና ብእከዮም እዩ ፈረድቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ ኦ እግዚኣብሔር ጎይታዬ ኣዒንተይ ናብኻ እየን ኣባኻ እውክል ኣለኹ ንነፍሰይ ኣይትኸዓዋ ካብቲ ዘጻወድለይ መጻወድያ ካብ መፈንጠራ ገበርቲ እከይ ሓልወኒ ኣነ ክሓልፍ ከለኹ ስረሲኣን ኣብ መጻወዲኦም ይውደቑ ሃሌሉያ ኣሜን ሃሌሉያ ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ ጓህየይ ኣብ ቅድሚኡ ክዑ ሽጋረይ ኣብ ቅድሚኡ ይነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠረ ሓብኡለይ ኣብ የማነይ ጠመት እሞርአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ከዓ ግድስ ዝገብረለይ የልቦን ወእግዚኣብሔር ናባኻ ኣእኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሃይሎምኒ እዮም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ 146 ሃሌሉያ ነፍሰን እግዚአብሔር አመስግኒ ብህይወተይ ከለኹን እግዚአብሔር ከመስግኖ ክሳዕ ዘለኹን ኣምላኸይ ቅዱስ እየ መሳፍንቲ በትኽረድ ዘይከኣለ ወዲ ሰባይ ትወከሉ ትንፋሲ ይወፅእ ናብ መሬት ይምለስ በታ መዓልቲ እቲኣ ሓቀናኡ ይጠፍእ ኣምላኸይ ያዕቆብ ዝረድኤቱ ተስፋኡ ከዓ ብእግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይ ምድርን ባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍተዘውፃሎም ንጥምያትን ጌራ ዝህቦም ንሱ እዩ እግዚአብሔር ንእስራት ይፈትሖም እግዚአብሔር ንእንትዑራት ይኸፍተን እግዚአብሔር ንዘደነን ይቕንዖም እግዚአብሔር ንጻድቃን ይፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ዖፅዮን ኣምላክን ውሉድ ወለዶ ይነግስ ሃሌሉያ ኣሜን ሃሌሉያ Peace Psalm 147 Praise the Lord, O Jerusalem, praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the water shall flow.
He declares his word to Jacob, his ordinances and judgments to Israel. How has not he has not done so with every nation, and he has not revealed to them his judgments. Amen. Hallelujah. አሜን አሜን። ሃሌሉያ። መዝሙር 148 ሃሌሉያ። እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኩም መላእክቱ አመስግንዎ፣ ብዘለኹም ሰራዊቱ አመስግንዎ፣ እትን ፀሓይን ወርሕን አመስግንኦ፣ ኣቱም ብሩኻት ከዋኽብቲ አመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከሃቦም፣ ንእግዚአብሔር ካብ ምድሪ አመስግንዎ። ኣቱም ገበላት ባሕርን ማዕሞቕ ኩልኹም ኣቱም ሓውን በረድን ኣስሓትያን ግመ ስልጥ ህበውላን ኣቱም ኣኽራንን ኮራቢትን ኩልኹም ፍረይቲ ኣእዋምን ፅሕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣሕዛብን መሳፍንትን ኩልኹም ፈረርቲ ምድርን ኣግዋዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዕል እዩ ግርምኡ ከዓ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ እቲ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ አሜን ሃሌሉያ። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ርኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን Amen. Hallelujah. Litany one. Which one? After this gospel, you have litany one. Found it? This one. Okay. Glory be to God forever. Amen. Behold, I am about to stand before the just judge, terrified and trembling because of many sins. For a life spent in pleasures deserves condemnation. But repent, O my soul, so long as you dwell on earth. For inside the grave, dust does not praise, and in death no one remembers, neither in Hades does anyone give thanks. Therefore rise from the slumber of laziness and entreat the Savior, repenting and saying, God, have mercy on me and save me. Glory be to the Father, and to the Son, and to the Holy Spirit. If life Amen. were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent and disciplining the flesh, O Christ our God? Before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. The wretched and defiled who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. O Holy Virgin, overshadow your servant with your instant help, and keep the waves of evil thoughts away from me, and rise up my ailing soul for prayer and vigil, for it has gone into a deep sleep. For you are capable, compassionate, and helpful Mother, the bearer of the fountain of life, my King and my God, Jesus Christ, my hope. Amen. Hallelujah. አሜን። ወጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኣምላኽ ኣቦና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ወጎይታ ከምታ ብኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ብዋኑ መግቦም ትህቦም ኣምላኽና መድሓኒናን ተስፋ ኩሉ ወሰናት ምድሪ ስምዓና
ወጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን ኣሜን። ወጎይታ ብሩኽ ኢኻ ሓቅነትካ ረድአኒ። ወጎይታ ብሩኽ ኢኻ እሞ ክብርኻ ኣብርሃለይ። ወጎይታ ምሕረትካ ንዘለኣለም ይነብር። ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ወጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ጽሊ ኣለኹ። ወጎይታ ኣባኻ ተወኪል ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ካብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ኤርዶኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ወጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለም ኣሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ ባርከና ኣሜን። ጎይታ ሓጢኣትና ሓደገልና ጎይታ በደልና ይፀብፅበልና ጎይታ በሳና ይቅርበለልና ጎይታ ንሕማት ብኻብ ፀሓዮ እሞ ምእንቲ ትቅዱስ ስምካ ኢልካ ፈውሶም ጎይታ ነቶም ዝመቱ ኣቦታትና ነዴታትና ንኣሕዋትና ንሓትናን ነብሶም ኣዕርፍ ካብ ሓጢኣት ንፁህ ዝኾንካ ጎይታ ረድኣና ልማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን። ጎይታ መሐረና ጎይታ መሐረና ጎይታ ባርከና ከምዚ እናበልና ከነመስግነካ ብቑዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንወሰና እንደገና ከም ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢልማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹ እውን ድንግል ኢኻ ኣደ እግዚኣብሔር ፀዋዕት ኮይን نفسك داس بالك حتى على قلنا دي أنا محمد بيمر كتاب الله أبزي الله مسجانا نقدس دنجل بيمر كتاب مسجانا نقدس دنجل ماريا وقدس ملة تسجى كل جزية دنجل زهون كل هذه تعمل خد كريستوس السلام نبلكي من تحتيات كحد قلنا نفكر ود خصليلنا صلتنا عرقلنا نحكينا برهان يسوع كريستوس أملاخنا زولد كلنا قدس دنجل السلام نبلكي حتيات نفسنا حريق وخمحرنا نبغيت على من لنا وقدس دنجل مريم ولادي تأملخ ندك سب من تأملادي نود يسوع كريستوس بحرقة حتياتنا خصقونا لمن لنا ونحك نقست دنجل السلام نبلكي ونأماني الأملاخنا زولد كلنا ممكي حيت عليتنا سلامتنا قربلكي ودنجل بقيتنا يسوع كريستوس تأمنت أملادي حتياتنا من تحد قلنا أذكر لنا. Holy God, holy, mighty, holy, immortal, who was born of the Virgin, have mercy on us. Holy God, holy, mighty, holy, immortal, who have crucified for us, have mercy on us. Holy God, holy, mighty, holy, immortal, who rose from the dead and ascended into the heavens, have mercy on us. Glory be to the Father, and to the Son, and to the Holy Spirit, now and forever, and unto the ages of all ages. Amen. Amen. O holy, نخبركي وقدس دنجل ولاية أملاخ مرحنا عالم سلز ولد كلنا مسئين نفسنا سلز الحنن نمسجنكي أو قويتانان نقسنان إيسوس كريستوس كبرنا عخيخون
ንስኻና ሃዋርያት መጉሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሐረና ወጎይታ መሐረና ወጎይታ ባርኸና ኣሜን። Amen. ጸሎተ ሃይማኖት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልዳ ኣዋህድዎ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋን ንሙታን ክፈርድ ብክብሪ ክመጽእ ንመንግስቲ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረዘ መንፈስ ቅዱስ ንኣምን ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓንቲ ጥምቀት ንምስትስራይ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ዘለኣለም ዝመጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ሓጢኣትና ሓደገልና ችርያላይሶን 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 ክርያላይሶን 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 ችርያላይሶን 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 ክርያላይሶን ክርያላይሶን ችርያላይሶን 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 ክርያላይሶን ችርያላይሶን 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 ክርያላይሶን ችርያላይሶን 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 ክርያላይሶን ችርያላይሶን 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 ክርያላይሶን ክርያላይሶን ችርያላይሶን ችርያላይሶን ክርያላይሶን ክርያላይሶን ደስ ይልወይ በከመ ምሕረትከ አምላክነ ወአኮበከ አበሳነ በከመ ምሕረትከ አምላክነ ወአኮበከ አበሳነ በከመ ምሕረትከ አምላክነ ወአኮበከ አበሳነ ኣብ ሰማያት ትነብር ኣቦና ይትቀደስ ስምካ ወትሮም ካብ ሰማይ ከም ድማ ምድሪ ይኹን ዕለት እንጀራና ሎምሃበና ናን ዝበደሉና በደሎም ከም ዝሓደግናሎም በደልና ንሳና ሕደገልና ናብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕድና ኸይድ ድንግል ይኽእል ስጋኹ ድንግል ይኽእል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ስኻን ስብርት ይኽእል ፍረከርሶ ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ክሓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል
بحسابكم بكل هواساتنا زحات أنا ينسخار روحن مفكر سبن سلازخون كام أنت قدس مكال كاتعرق أننا نحدقلنا وأملاك بسلام كن حضر سلامة وتليتها بنا أبزانا يديك أسقدينا خاب كل تشنكتنا أكبرنا خاب كل غفاتن خاب كل فتنات ألا أنك حلونا خانا سلام ملأك على أخلنا بسقان برهراين اتما فكر سب زخنا حدا ودخا قويتانا أملاخنا مدحنا يسوع كريستوس اتبوون مسؤون كبرين وداسين قرمان زلكا معرخا مزخنا وهابي وات منفس قدسن مسقانا يقباك حجين نزل علم علمن أمين دحر نفس وكف ساعات زصل صلوت او قويتا محرنا محرتكا ونابزحلنا او ام نفس وكف ساعات غزيان اب سماين مدرين بخبرت سجد الكا كريستوس من املاخنا بعد نويح تقسم بزح مرتن بسنات ملاخان روح نتم انا زقدما يوم حاتياتنياتات نتمحر نحط بنسحات مليس بهوت كنبر برمات زي تدلم انت تصبيهم زله تسفا سمايات كرهبو نقول لمنا بدحنا تتقدم أقويتا أبزا ساعات زي أنا كل ساعات لما أنا نتقبل يوتنا أنا علنا زادت كان قبر مرحنا منفسنا قدس كانوا حساباتنا أنسه تمنيتنا ونسمر حمامنا فوس حتياتنا حدا قلنا خاب كله كفوع حزن سكيات لبن ردعنا بهلونا أمكن عقب قدسان ملاأخت خحلونا ناب وهدات امنات كان من رحمة انتي ناب تزي مرمرن زي وسنن فلتات كهم بس حد لنا نسخان زي العالم بروخيخا بمسقانا خمزيلنا خمس اللي بقعات قبرنا في سمايات تنبر ربنا سمكاي قدس مجسرات نساء فقد كان تاب سمايكم الماضي ومن ألت جرها لما هبنا احنا نزبدلنا خب فادحنا نمبر فتنا يتتونا من جسم حيل نزل وزت يا مريم بنا قدس قبل ملا سلام تا سلام لك لحلنا هدين قلي هاي بسقاهون سقاهون دنقلي خيالي جاكر سوال بيتا سراوي سلام لكر سوال بروحي يوم تسقى جاكر ساقي وفسد دسول حتياتنا عصر يلنا نفت ولد يسكر سس من تانا محرد لمن لنا آمين نايروبو عليتون أوغويتا محرد كابل إلينا التفات برهان قد كارما بنفسنا يكون زدرنا محرد كايمسا زحق سنة حياونت كاي جلس أوغويتا خاب كل أكين خاب كل ستة حلونا كم تتزارب كيد ما تقبلنا أما نقولنا من قخان سلام قبر تجاجينا بخاتم ورست النسخة خمو أبت قطر زي بلو تخان سجدل كلنا بخابزونا لك زيت سمعنا دخمنا تصورن حتياتنا تعجس النسخة كما يزيابير أملخنا نسخة محاري إخا اسم محاري أنت እግዚአብሔር አምላክን ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉኣት ንሕነና ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብድናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ዝበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ትተገለፅካን ደቂ ሰብ ክትከናኸንን ከተዕብን ከኣኻ ንሕርያትካ ሰናያት ንስኻ ኢኻ እሞ ሰኒ ሕርያትካ ሰናያትካ ንባርያኻ ኩሉ ሰዓብ ሰናያትካ ሃበኒ ዝኻ ምድሓንቲ ንስኻ ኢኻ ክትረአ ብፍቓድካ ተገለፅካ ከማኻ ከመሓርን ቅዱስን ኣምላኽ መናሉ ሕጂ ድማ ከም ብዝፈቕረኻ ይርበለና كم عبيت محرت كارم أبسانا دمسس لمن كل ساعة نزل عالم عالم يأذيني وزلفني ولا أعلم
ኣብ ችርቤል ትንብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ክናስብ ናይ ሰለስተ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማም ስርካ ንሰውል ሰናይ ጨና መኣዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትና ብዘይ ስዕረትን ብዘይ ማዕንቀፍን ሓሉ ነገርና ካብ ምንድልሃፅ ንዓይንትና ድማ ካብ ንብዓት ነፍስና እውን ካብ ናይ ሓጢኣት ሞት ኣድሕን ብጸሎት ኩለምተም ካብ ፍጥረት ዓለም ዘስመርኻ ምስቶም በኣኻ ዝደሓነ ሓውሰና በኣሃዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ يأذيني وزلفني ولا أعلم سلاسيك زيور سهل أنت سلاسيك زيور سهل أنت سلاسيك زيور سهل أنت هلاويك زيور سهل أنت ردتك زيور سهل أنت تسبيتك زيور سهل أنت لدتك زيور سهل أنت معي صنعت صورك زيور سهل أنت يداويها لقصصك زيور سهل أنت أبراجها لها كفاك زيور سهل أنت أطباتها لها تصنعك زيور سهل أنت كنافرها لسامعك زيور سهل أنت زبانها زهزلك زيور سهل أنت قالها لانسسوا مثلك زيور سهل أنت قزرتك زيور سهل أنت تمكاتك زيور سهل أنت صومك زيور سهل أنت همامك زيور سهل أنت توهزتك زيور سهل أنت صفاتك زيور سهل أنت زسله كدانك زيور سهل أنت كسفتك زيور سهل أنت قرعتك زيور سهل أنت قنوتك زيور سهل أنت سقلتك زيور سهل أنت موتك زيور سهل أنت رجزتك بوبك زيور سهل أنت وزتك دمك زيور سهل أنت جنزتك زيور سهل أنت زهرك زيور سهل أنت بكايا لمك زيور سهل أنت حزنا لمك زيور سهل أنت كارا لمك زيور سهل أنت تنسايك زيور سهل أنت رقتك زيور سهل أنت سكاك
ደምከ እግዚኦ ተሳሃለ በእንተ ዳግም ምጻትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጠብለልከ በአጭርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተዘከርከ አመ ሰወነ ሎት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ
من قبر بنتيانا أملاكنا ومدحانينا زتتمك بيردانوس بأنتي أنا سمعنا أملاكنا ومدانينا كريستوس زصومك 4 مالت و4 ليلة بنتيانا أملاكنا ومدحانينا كريستوس زتمكرك بقدام بنتي أنا سمعنا أملاكنا ومدانينا زهرك حواريات بنتيانا أملاكنا ومدحانينا كريستوس زانسسوك وسألم بنتي أنا سمعنا أملاكنا ومدانينا زمانك قال وانجيل بنتيانا أملاكنا ومدحانينا كريستوس زعصبك اقرأ أرضائك بأنتي أنا سمعنا أملاكنا ومدانينا زعزوك أيهود بنتيانا أملاكنا ومدحانينا كريستوس زعصروك دريت بأنتي أنا سمعنا أملاكنا ومدانينا زسهوك كما بقيت بنتيانا أملاكنا ومدحانينا كريستوس زاتتوك كما سرق وفيات بنتي أنا سمعنا أملاكنا ومدانينا زعتموك وسط عبد بنتيانا أملاكنا ومدحانينا كريستوس زصفوك ملتاتك بنتي أنا سمعنا أملاك
أملاكنا ومدحانينا زكسفوك زبانك بانتيانه سمعنا أملاكنا ومدحاننا ألبسوك كالميدا زليل انتيانا أملاكنا ومدحانينا زتكوراي كريسك بانتيانه سمعنا أملاكنا ومداننا زعزك يسألوك أكليلا صوك بانتيانا أملاكنا ومدحانينا زعصروك مسكال بانتيانه سمعنا أملاكنا ومداننا زكنوك إدويك وغيرك بديانا أملاكنا ومدحانينا كريستوس تسكلوك دبائت بانتيانه سمعنا أملاكنا ومداننا زعستيوك بيعزم سلام موت بانتيانه أملاكنا ومدحانينا زتعجز كتسيلته بانتيانه سمعنا أملاكنا ومداننا زعستيمك موت بانتيانه أملاكنا ومدحانينا درجزوك جابوك بانتيانه سمعنا أملاكنا ومداننا زعزك دموع ماي بنيانا أملاكنا ومدحانينا زعوردوك مسكال بانتيانه سمعنا أملاكنا ومداننا
እንዲያን አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተንሣእከ አመሳልስት ዕለት እንዲያን አምላክነ ወመድኃኒነ ኦ ክርስቶስ ዛረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ኦ ክርስቶስ ካይበን አስበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወዳንደ ኢየሱስ ክርስቶስ ንስእል ወናስስ ናስበቁ ወንወድስ እቤት አምሪሃ ብዙሃ ለእመ ጸባዖት ንጉሥ ለትነብሩ ተንስኡ ወለታረሙ መዓውሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ጽላለ ቅድስት ድንግል መርዓተ አብ
ማርያም ፍሩታቲ ማርያም ሰናይታቲ ማርያም ወብሩክ ፍርቀትኪ መድኃኔ ኩሉ ዓለም ኤሎሄ ዛመትብየ በጽራህከ ተማህፀን ምህላነ ስማ አምላክ እግዚአብሔር አኀዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይለነ ኃጣውኢነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን ወለጻድቃን ምግባሮሙ ትምህሮሙ ለነሰ ለለዓልብነ ምግባረ ሰናይ ለመሃርከነ ውእተ አሚረ ትሰመይ ማርያም ሃሌሉያ ተዘከረን መሐረነ አብየ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ሃሌሉያ ቅዱስ መሐሪ ተዘከረን በሳይልከ ለከ ንቤሉ ስብሐት ወለከ ናዕርግ አኮቴተ መሐረነ መሐሪ ኃጢአተነ ነፍስነ ወስጋነ ክርስቶስ ወልደ እግዚአብሔር አምላክ
ومدهنينا ኢየሱስ ክርስቶስ ተሳሃለነ በብዝሃ ምሕረትከ አበሳነ ወፈኑ ኃይልከ ላዕሌነ ውእቱ ኃይል ሃሌሉያ መሐረነ አብ ወተሳሃለነ ሳሂለከ መሐሪ ኢታጥፋነ ተዘክረከ ዘትካ እስመ መሐሪ አንተ ብዙ ሳሂልከ ለኩሎሙ ለይጼውከ ይፄውኡከ በጽድቅ ሰማይ ወትረ ከሃዲ ዘውስተ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ፈኑ ለነ ሳሂሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋዬ እግዚአብሔር ውስተ እዴከ እግዚኦ አማሐፀን ነፍሰየ ሀበ አምላከከ ምሕረት አማሐፀን ነፍስ ሀበ ንጉሠ ስብሐት ሐፀን ነፍስ በእግዚእ ወአምላክየ ሐፀን ነፍስየ እምኩሉ ምግባር እኩይ አድኅና ለነፍስየ በአምላክ ምሕረት መሐፅን ነፍስየ ንጉሠ
አመሃጽን ነፍስየ አመሃጽን ነፍስየ አበ አምላከ አበ ንጉሰ ስብሃት በእግዚእየ ወአምላክየ እምኩሉ ምግባር እኩይ አድህና ለነፍስ ንስአሎ ናስተምህሮ ዘይክል ኩሎ ዋልዎ ዘይሳኖ ንናቤከ ተማይፀነ አምላከ ነዳያን ናዛዝ የህዙናን ዘይክል ኩሎ ዋልዎ ዘይሳኖ ንናቤከ ተማይፀነ እስከ ሰርክ እቀበነ እግዚኦ እምሰርክ እስከነ ወበከመ አቅብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከነ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ በሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ
ስእለቶ ለዕዝራ ተወከል في ምህላነ ሰላመከ ሀበነ ወማእከሌነ ይትረሃቅን ማተከ ምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከማሐመድ ወወሰድዎ አበ ሰብአ ነገሥት ረገጸ ምድሮ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ የልአብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ባልቦ ማህለቅት ለሰላም ንሃብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልየክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልየክሙ ወሰላመ
ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ወመስኮቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረይራቅ እምኔ ወምነ ኩልክሙ
Bende
ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ አሊነ ማርያም ምሕረተ ወልድኪ ሐውፀነ ማርያም ሳሊለነ ማርያም ለሳቶ ተግባረ ደዊሁን ለወልድኪ ምትባበከ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያምከ መሐሪሰረይለነ እግዚኦ አውርድ ምሕረትከ በላዕሌነ እግዚኦ አውርድ መዓተከ በላዕሌነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርብ ነፍሳተ አግብርቲከ ወአእማዲከ ኩሎሙ እግዚኦ ቀቦ ለሊቀ ጳጳስነ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ቅዱስ እግዚአብሔር አምላኽና ሎምንን ክበኩም ፀውዑን ክሰምዓኩም ካሕኮኖ ከፍተኩም ኢልካ ንኣኸሞ ኣብ ቤትካ ተረኺብና ድማ ንፆምና ንፀሎት ንፆምና ምስ ምህልላ ሰኒና ንዓኻ ንልምና ኣለና እሞ ስምዓና ንዓኻ ንፅዋዕ ኣለና እሞ ስምዓና ንዓኻ ንኩኩሕ ኣለና እሞ ጀካ ንስኻ ዝኸፍት የለን እሞ እስኻ ክፈተና ቅዱስ እግዚአብሔር ኣምላኽና ከም ምሕረትካ እምበር ከም በደልና ይትኽእለና እፀም እዚ እግዚአብሔር ኣምላኽና መወዳእታና ዘፀብቕ መዓዝ ዘቁርር ምሕረት ዘውርድ ግበረልና
إذا كل بعلمنا نريد لنا حماق نجر ما زلوا كبرنا كل أكلاتنا كل هواساتنا دم كاب حماق نجر إجابير أملخنا بمسمع بمرآي بمحساب بمزراب بمخاد نقبرو صلت حتيات كل إجابير أملخنا السخان كل أكلاتنا كاب حماق نجرات سمنا كم خاب إخلا ماي مسامنا إجابير أملخنا هواساتنا كله كاب قبر حتياتات سمنا كاب قبر حتياتات سمنا كاب قبر حتياتات سمنا مودعتو دمارينا جمرت زي كناس فتسمت قبرنا قدس إجابير أملخنا أدوتو ساينخا برهانة تنسى أخاد ما بسلامة بصحنا بنايا دينا قدس رنقل مريم ملادنت بناي ملاأخت تراد أنت بناي نبياتنا وريات نسألك أن نسمعيتا تنسلوتا يتفلينا كم تنهواري الزمهار كايوم بسمايات نبر ربنا ندولنا نسوع كلنا سماعات نبر ربنا هات نساء وأتقام وأتقام السماء ودما مريخون عليك جيرانا لما بحنا نبدلنا نزحرقنا بدلنا ألسانا حدقنا نستن حيل الكبر زلالنا فإمامين ووزة مرام من قدس جبريل ملا سلام سلام لحلنا خي دنقل خي سباخون دنقل عديك جاهر سلام سخي خابن استبرخ فيخي رماسو قوم لتسقى زابهير وهسي لسبر حتياتنا حدلنا نفكر وجهي يس كريستوس انتنا محرت نزل عالم عالم آمين Selos Kidus Mahareno Selos Kidus Selos Kidus ጸጋ ዝተመላእኸ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ኃጢአትና አክፈልና ወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም አሜን ደስ ለጸሎት ተሳሃልን ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርት ትኾን ንጽሕና ወርያትካን ነዚ ንስኻትኩም ትሪኦ ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘሎ ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ አንትኩም ንሰምዓ ዘሎ እዛምኩም ምጽኣት እዮም ዘልካዮም ንዓና እውን ከማኣታቶም ቃል ቅዱስ ወንጀልካ ክንሰምዕን ክንፀርሑን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
أهبال ورو ليت يعزوني ورست يسا أهوز وتليد أنت ويتو تتقبلي درستي أهبال ورو ليدا يا عزوني ورست يسا أهوز وتليد تتقبلي درستي أهبال ورو ليدا يعزوني ورست يسا أهوز وتليت أهبال ورو ليدا يعزوني رست يسا أهوز وتليت أنت ويتو تتقبلي درس فعل ورو ليدا يعزوني ورست يسا أهوز ودليت هللويا قوموا وأسمعوا وانجيل ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ጾምና ጸሎትና ምህልላና ሱባኤና ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ መወዳእታ ኩልና ዘጸብቅ ግበረና አጀሚርካ ፈጽመና ብርሃነ ትንሣኤ ርደቶ ሳይናኻ ብርሃነ ትንሣኤኻ ድማ ብሰላም አብጽሐና እንትን ሐዋርያት ዝመሃርካዮ ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና ወደሉን ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ አድሕነና መፈተነ ይገጥወና መንግስትን ሓይልን ክብርን ንዘላለም ናትካ ይሁን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም አሜን ንኣ ወንጌለ መንግስቶ ጽድቆ ዘአውፌን አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ አውሎጂዮቹርዮስ ወደን ጎይታ መድኃኒና ጎይታናን መድኃኒናን ኢየሱስ ክርስቶስ ዝቃል እዚ ንጎይታናን ጎይታናን መድኃኒናን ኢየሱስ ክርስቶስ ንኽብሮ መንግስቱ ንዘለዓለመ ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 10 ካብ ቁፅሪ 16 ክሳብ 25 እንሆ ከም ኣባጊዕ ናብ ማእኸል ተኳሉ እሰደኩም ኣለኹ ደጊም ጠቢባን ከም ተመን ገርህታት ከዓ ከም ርግቢኹኑ ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም ንኣታቶምን ንህዛብን ምስክር ክኸውን ምእንታይ ናብ መኳንንትን ናብ ነገስታትን ክትውሰዱ ኢኹም እሞ ካብ ሰብ ተጠንቀቁ ኣሕሊፎም ክብኹም ከለዉ እንታይ ከም እትዛረቡ በታ ግዜቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትዛረቡ ኣይትጨነቁ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ሓው ንሓዉ ኣቦ ከዓ ንውልዱ ኣሕሊፉ ንሞት ክህብ እዩ ውልድ ድማ ናብ ወለዶም ክትንስኡን ክቐትልዎምን እዮም ስለ ስመይ ከዓ ኩሉ ሰብ ክጸልኣኩም እዩ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ ካብ ሓንቲ ከተማ እንተሰገጉኹም ናብ ሓንቲ ካልእ ህደሙ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድኡ ብሓቂ ብለኩም ኣለኹ ተምሃሪ ካብ መምህሩ ግልያ እውን ካብ ጎይትኡ ኣይበልጽን እዩ ተምሃሪ ካብ መምህሩ ግልያ እውን ከም ጎይታኡ እንተኾነ ይኣኽሎ እዩ ንበዓል ቤት ብኤልዘቡል ካብ በልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስጥ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ቅዱስ
እግዚአብሔር ቅዱስ ኃያል ቅዱስ ሕያው ዘይመውት ማርያም ቅድስት ድንግል ተሳለዩ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለዩ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ይኰርግ ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ጸጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ኩትዎ አምላክ ርዱእ
نعم مسرت أباتن عقب ألبابنا علمنا نزورها غلنا سلمات حلنا نارحك أبنات كأمرو زغلل كنا نصراها نتنتفاتو فينت سمس كالو دغاد عن كايو زي تفك حدث كابت إزاز كار ما ستتطف نتتفر الغيب ما تودغن توجه غيب وقويتام انت زنحنا بارد كان مسكنك كالونا وقويتان ودسك كالنا لك أنا ملاكتي زي قار مسكنا ماليت كل ساعة مسكن خاخا قويتا أقاسي بعقدتهم بماليتهم كل ساعة مسكن خانا كرم مسكنا أيو قدم مساقات نبرة نتكا قلن نتكا مخرن نتكا توب نتكا امتحان زلاك أيخا علم كي تفتر مساقال وزغن هو تبارس محام سقات تقل سكار كبارتات يا حرا زوج أنا ودخان فوركان قويتانا يس كريستوس يسلز قويتانا احنا بارد كان ودي سكال لنا نود وهابي ود قويتانا أخا كم مغلب بنا نصار ساقزي وداسي نقرب لك لنا نفس تغتازري نچنق من فيشل زي بلنا تم تصد زقبلو من زرد من نتام رقرق حتى يتوحي تمساقي مرحني نتم يعز حلن كف عزب كل لهم أركم منان صار كان مسكر لهم نسحن مداريهم بصدق نزسوع وسمعي ما بلات كدان زغتا ما زالنا تام رامز كان أمنتهم وأمن فسن بسجان حلن كتكون تخلف كريستيان كل مرازب وقويتا كعرفنا كل سنة خلنا ودسنا بو أمثال من كسخاب اللي بعدنا نمثل لنا باخام فقرود دخان قويتانا يسم بو مسكانا صنعة زل كان زل عالم زبطو لك سبحات وإهز العالم سبحات العام لزعان كهنا انكبت نواه جلولا سبحات لولد وسن أمسنا أهما جلولا سبحات لما نفس قدوس لزهوت سنة ماريا جلولا منفس قدوس አሜን ይበሉ መላእክተ ሰማይ በኪዳነ ቃሉ ስልስፋ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ከም ምሕረት ካንበር ከም በደልና ይትኺደና ወዲ ሰብ መወዳእቱን ተጸበቀ እሞ መወዳእታ ኩልና ተጸብቀልና እፀሙ ድማ እግዚአብሔር አምላክና ካብ ኩሉ ሕማቅ ነገር ንጸመሉ ሰናይ ንገብረሉ ናባኻን ንጥምተሉ መገድኻን ንሕዘሉ ግበረልና ቅዱስ እግዚአብሔር አምላክና እዚ ጾም እዚ ኩነታትና ዝቕየረሉ ኩሉ ናይ ዓለምና ነገር ድማ ዝፅብቐሉ ዝጎበጠ ዝቐንዓሉ ዝመረረ ዝጥዕመሉ ዝወደቀ ትንሳኣሉ ኮትን እግርግርን ድማ ብሰላም ዝትከኣሉ ጾሙን ጸሎትን ግበረልና እስኻ ትሪኦ እስኻ ትቕበሎ ክንፀውም ንስኻ ሓግዘና ወዶ ተወሳኢናኻ ብርሃነ ትንሳእኻ بسلام أبصحنا كم تنهوريا زمهر كيوم أب سمايات تنبر أبونا ندولنا نتوعك لنا سماك ربنا سمكايك مستغاث انسا وعسكرام دار سمايكم لما مدريخو نعيلة انجرانا نانز بدلنا بدلون كم زحرقنا لهم بدلنا ساشانا تدقلنا هدنا برنا فتنيتكون መንግሥትን ኃይልን ክብርን ዘላለም ሞት የማርያም መልአክ ሰላምታ ሰላም ብሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለካ ኣለኹ ስኺኻ በንስቲ ብርኽቲ ኢኺ ረማሕነት ምድሮኺ ኦ ምልዕተ ጸጋ እግዚአብሔር ምሳኽ ኦ ፍስሕቲ ደስ ይበልኪ ኃጢአትና ምህረና ናብ ፍቁር ወድ ኢየሱስ ክርስቶስ ምእንታና ምሕረት ለምንልና ዘላለም ዓለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝቢ እግዚአብሔር ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ኣብ ዝርያ መቅደሱ ክንጋባእ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኣብዚ ቅዱስ ሱባኤ ኣብዚ ናይ ጸሎተ ሰርክ አገልግሎት ክትሳተፉ እናደለኹም እንተኾነ በዚ ዘሎ ምክንያት ሕማም ምክንያት ክትመፁ ዘይከኣልኩም ክትመፃ ዘይከኣልክን ኣብዚ ዘለኹም ምኾንኩም ነቲ ቅድስት ቤተ ክርስቲያን ትህቦ ቅዱስ አገልግሎት ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ኣብ ስቃይ ንዘለኹም ራህዋ ሰላም ቅሳነት ዕረፍቲ ይሃብኩም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ኩልኹም ከዓ ናዛዚ ህዙናን መጽኒዐ ሩስኣን እግዚአብሔር ኣምላኽና ደበሳ ቅዱሳን ይደብስኩም። ንዓና ከዓ ዘስተውዕል ኣእምሮ ሂቡ መወዳእታና ይጸብቐልና። ንሎሚ ክንሰምዖ ሰሚዕና ከነጽንዖ ኣጽኒዕና ክንነብረሉ እሞ ንበረኸት ንህይወት ክኾነና ቅዱስ ቤተ ክርስቲያን ሰሪዓቶ ኣቦና ኣቐድም ኣቢሎም ዘንበቡልና ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 16 ካብ ምዕራፍ 10 ካብ 16 ክሳብ 25 እንሆ ከም ኣባጊዕ ናብ ማእኸል ተኳሉ ሰደኩም ኣለኹ ደጊም ጠቢባን ከም ተመን ገርህታት ከም ርግቢ ኩኑ ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም ንኣታቶምን ንኣሕዛብን ምስክር ምእንቲ ክኸውን ንእንታይ ናብ መኳንንትን ናብ ነገስታትን ክትወሰዱ ኢኹም እሞ ካብ ሰብ ተጠንቀቁ። ኣሕሊፎም ክህብኹም ከለዉ እንታይ ከም ትዛረቡ በታ ግዜት እያ ክወሃበኩም እሞ ከመይ ወይስ እንታይ ከም ትዛረቡ ኣይትጨነቁ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን ትዛረቡ። ሓው ንሓዉ ኣቦ ከዓ ንውሉዱ ኣሕሊፉ ንሞት ክህብ እዩ። ውሉድ ናብ ወለዶም ክትንስኡን ክቐትልዎምን እዮም። ስለ ስመይ ከዓ ኩሉ ሰብ ክጸልኣኩም እዩ። ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ካብ ሓንቲ ከተማ እንተሰጎጎኹም ናብ ሓንቲ ካልእ ህደሙ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትወድኡ ብሓቂ ይብለኩም ኣለኹ። ተምሃሪ ካብ መምህሩ ግልያውን ካብ ጎይቱ ኣይበልፅን እዩ። ተምሃሪ ከም መምህሩ ግልያውን ከም ጎይቱ እንተኾነ ይኣኽሎ። ንበዓል ቤት ቢኤል ዜቡል ካብ ዝብልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎም። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ እዩ። ኣብ ቁፅሪ 18 ካብ ሰብ ተጠንቀቁ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ጎይታናን መድሓኒናን ኢየሱስ ክርስቶስ ንሃዋርያት ካብ ዝሃቦ ቃል ካብዚ ናይ ሎሚ ካብ ሰብ ተጠንቀቁ እዩ። ንምንታይ እዚ ወንጌል እዚ ሎሚ ተሰሪዑ? ኣብ ናይ ሎሚ መዝገበ ቅዱሳን መጽሓፈ ስንክሳርና ነዚ ቃል እዚ ብተግባር ዝፈጸምዎ ብተግባር ፈጺሞም ከዓ እቲ ቅዱስ ታሪኽ ቅዱስ ወንጌል ናብዚ ዘለናዮ ክበጽሕ ሰንሰለት ኮይኖም ዘሳገርዎ ኣቦታት ቤተ ክርስቲያን ብክብሪ ዘኪሩ ኣሎ እዩ። ጎይታ ኢየሱስ ክርስቶስ ብተግባር እናመሃረ ብቃል እናረድአ ናብ ደቀ መዛሙርቱ ደቀ መዛሙርቱ ናብ ኣርድእቲ ኣርድእቲ ናብ መምህራን መምህራን ከዓ ናብ ኣቦታት ቤተ ክርስቲያን ቦቦታት ቤተ ክርስቲያን ገይሩ ከዓ ኣባና በፂሑ። ስለዚ ካብ ሰብ ተጠንቀቁ እዩ። ኣስዒቡ እንታይ ኢሉ ኣሎ? ኣይትጨነቁ እዩ።
ተጠንቀቁ ምስ በለ ኣይትጨነቁ እዩ እቲ ዓብዪ ተስፋ ከዓ ንሕና ክንገብሮ ዝግባአና ተኽሳብ መወዳእታ ዝዕገስ ክድሕን እዩ ዝብል ተስፋ ይብና ኣሎ ካብ ሰብ ተጠንቀቁ እቲ ፈተና ካብ ስድራ ቤት ካብ ርሑቕ ካብ ኩሉ ክመፅእ ስለ ዝኽእል ጎይታ ኢየሱስ ክርስቶስ ኣጠቓልል ኣቢሉ ካብ ሰብ ተጠንቀቁ እዩ ስለዚ ከም ፍቓድ እግዚኣብሔር ብሕፅር ዝበለ ኣብዛ ቅድስቲ ምሸት ነዚ ዝሰርዓትሉ ቅድስቲ ቤተ ክርስቲያን ኣባ በርቺሶስ ዝበሃል ናይ ኢየሩሳሌም ኤጲስቆጶስ ኮይኖም ንቤተ ክርስቲያን ኣብ ዝመርሕሉ ዝነበሩ ግዜ እለ እስክንድሮስ ዝበሃል ፍትሓዊ ንጉስ ሕጋዊ ንጉስ ይመርሕ ስለ ዝነበረ ኣገልግሎቶም ብህድኣት ብቕንዕና ይፈጽሙ ነበሩ እዩ ብድሕሪኡ ምልውዋጥ ዓለም ባህሪኣ ስለ ዝኾነት ንእለ እስክንድሮስ መክስሚያኖስ ተኪእዎ እዩ መክስሚያኖስን ዲዮቅልጥያኖስን ኣብ ናይ 70 ዓመት ዘበነ ሰማዕታት ንክርስቲያን ከም ቆፅሊ ዘርገፉ ከም ሽጉርቲ ዝቐርደዱ ሰባት እዮም ምንዋሕ ናይቲ ዘበን ጥራይ ዘይኮነ ዝፈሰሰ ደም ኣብያተ ክርስቲያናት ተዓፅዩ ኣብያተ ጣዖታት ተኸፊቱ ንክርስቶስ ኣይንኽሕድን ንኣምላኽና ኣይንኽሕድን ኣብ ጣዖት ኣይንሰግድን ዝበሉ ተሰዲዶም ተቐቲሎም ኩሉ ሓሳረ መከራ በፂሕዎም ስለዚ ኣብዚ ግዜ እዚ ቅዱስ በርቺሶስ ህዝበይን ኣነን ንእግዚኣብሔር ከነምልኽ እምበር ንጣዖት ከነምልኽ ንሰባት ክንእዘዝ ኣይተፈጠርናን ብዝብል ክርስቶሳዊ መምርሒ ሒዞም ብትብዓት ስለ ዝመርሑ ካብ መንበሮም ከም ዝእለዩ ተገይሩ እዩ ካብ መንበሮም ኣልዩ ከዓ ዲዮስ ዝበሃል ንዕኡ ዝሰማማዕ ሰብ ተኪእሉ እዩ እሶም ግን ከምቲ ቅዱስ ጽሑፍ ዝብሎ ዘሎ ካብ መንበሮም እኳ እንተተኣልዩ ኣገልግሎቶም ከየቋረፁ በብዘድልዮ በትሕትና ንኩሉ ህዝቢ ኣገልግሎት ይህቡ ነበሩ እዩ ዲዮስ ምስ ሓለፈ እንደገና ጋርዲያኖስ ብዝበሃል ካሊእ ኤጲስቆጶስ ተተኪኡ ኣብቲ መንበር ክመርሕ ከሎ ንሶም ከዓ ገና በትሕትናን በቲ እግዚኣብሔር ዝደልዮ እግዚኣብሔር ብዝፈልጦ ምእመናን ብዝፈልጥዎ ዕዮ የገልግሉ ነበሩ እዩ ንሶም ከምኡ ኢሎም እንዳገልገሉ ከለዉ ጋርዲያኖስ ስለ ዝሓለፈ እንደገና እስክንድሮስ ዝበሃል ኤጲስቆጶስ ከዓ ተኪእዎም እዚኦም ሰለስተ ክመፁ ከለዉ ንሶም ግን ብህድኣትን ብትሕትናን ነቲ እግዚኣብሔር ዝሃቦም ዕዮ ካብ መንበረይ ተኣልየ ካብ ስልጣነይ ተገፊፈ ከይበሉ እቲ ዝሸይም እግዚኣብሔር እዩ እግዚኣብሔር ዝሸሙ ከዓ ዝቕንጥጦ የለን እናበሉ ኣገልግሎቶም ይህቡ ነበሩ እዩ ኣብ መጨረሻ መክስሚያኖስ እውን ሓሊፉ ለእስክንድሮስ ምስ ኣብ ዝመርሓሉ ግዜ ግዲ የለን ኣብዚ ዘለኻዮ እስኻ ኮንካ ምራሕ ኢሎም ስለምንታይ ኣብዚ መፂኻ ዘበነ ረህዋ ኮይኑ እንዲ ከይበሉ ነዚ ዕዮ እዚ ብትሕትና ሓሊፎም ነታ ካብ ሰብ ተጠንቀቁ ትብል ቃል ግን ኤጲስቆጶስ ምዃኖም ከይተፈልጡ በጀካ እግዚኣብሔርን እቶም ኣገልግሎት ዝህብዎም ዝነበሩ ናይ ቤተ ክርስቲያን ሰባትን ኣመንትን እንደዘይኮይኑ ማንም ሰብ ኤጲስቆጶስ በርቺሶስ ኣገልግሎት ይህብ ኣሎ ኢሉ ዝፈልጥ ሰብ ኣይነበረን ስለዚ ከዓ ቅዱስ ቤተ ክርስቲያን ነዚ ወንጌል ዝሰሪዓቶ ስለዚ ካብ ሰብ ተጠንቀቁ ኣይትጨነቁ እቲ ክሳብ መጨረሻ ዝዕገስ ከዓ ክድሕን እዩ ዝብል ተስፋ ይብን ካብ ሰብ ተጠንቀቁ ከመይ ኢና ክንጥንቀቕ ኣብዛ ቅድስቲ ምሸት ካብ ሰብ ተጠንቂቆም ካብ ፈታዊ ይኹን ካብ ጸላኢ ካብ ርሑቕ ይኹን ካብ ቀረባ ተጠንቂቆም ህይወቶም ዘውሓሱ ነቶም ሰባት ዘድሓኑ ነገልግለቶም ሙሉእ ዝገበሩ ገለ ውሑዳት ክንርኢ ኢና እግዚአብሔር ኣብ ዝፈቀዶ ግዜን ሰዓትን ከዓ ነዚ ተጠንቀቁ ዝብል ብዘይ ምኽታሎም ብዘይ ምስትውዓሎም ኣነ ኸማኻ ነቢየ ኣነ ኸማኻ ሐዋርያየ ኣነ ኸማኻ ኣማኒየ ኣነ ሓውካየ
أنا وجن كائن نتبهلو بسبب تتاليلهم أجلجلوت إخزابير زبالاشوا تاريخهم زبالاشوا كأب مسحف قدسنا يكون أمزجب قدسان بزح تاريخ تقميتو الله أبزا قدس مشيت كم فقاد إخزابير نريوجن فتوم نزقال زي كابسب تتنققو تبهيلو كم زلوا تتنققهم موجس زرخبو يوم عبد مجمريا نريو أبونا أبراهام إيو أبونا أبراهام لوط ودحو زختام بمخانو زختام ودحوي أيقدفن إلو نلوط بمملو برختهم مسبزحة انسسوهم مسبزحة بمغنيات انسسا بمغنيات برخت بأسي كوين سلازي أبونا أبراهام نحنا حواتينا كنبعس أيقبعناني زابير كنبعس أيفقدلنان من رجعها زخونة كتجبر أفكيدل كالله بيمان انتخدك أنا بس أقام خيد صحاب بس أقام انتخدك أنا بيمان خيدلو يقبعني كيبله أنا ندعبي كيبله أنا ندعبيك كيبله أنا ندزبلكوها كيبله نتي كنوع مجدي مريسو نت مرجع زابير ذهبه مريسو سلازي بت بمخنيات لوطن ودحو بمخنيات طريتن زمص كركر بعسي بمستوعال سجيرو اب اوريزه فترات معراف 14 قصري شومونتن تشعتن از تاريخ زي نرهوي كالاي نريو ليك نبيات موسى حاو كهن ارونن حبتو مريامن اتخلو بخالوت زبصحهم زنبره مكرا كصنا نعوو كدبسو اجوها خبلو زغبوم نسانو ساتومون انصارو ابستلعلو غزي نارون حوي محرو سان مفلاتو يزغبرو زلو نمريام كابلمسي اندزي محركايا اسغبا اي بغسنيلو نانتتوم زتحالالخو حواتو سلطانو خسعرو زفتاتنو زنبر حواتو صليو ترديو ارديو اغلغلوتو قصيلو سلازي كابسب تتنققو سلازي قصيلو السعب ابونا ايوبي ابونا ايوب ببعلت بيتو زمصو فتنا بمتنقاق سغيروي كين صرصره تسفا خيقورصه كي تقطعه لباوي زخونه منفساوي زخونه معدان تمرتن هيبوا حليفو عبد مصحف ايوب معراف 2 قصر 10 نأملاخ كحدمو موت يايلاتو مالت سلازي بزتفلالي مخنيات بسغا تحليلا ملعلو خبيدوا ملعلو شجيروا كخون خيليو جن اذا حساب زناتا ايكونن اذا حساب زي سيطان ابا حديرو زبولو مخنياتو سيطان امنت ايوب كوسد مبر طريت ايوب دك ايوب سغا ايوب ايدليوني ابونا ايوب جن أزراربا عشا سبيتي أيت الزاربي كاب إخزابير سناي كنوهاب كلنا إدنا زرقحنا تقبلنا هابتن كبرتن كنوهاب كلنا إدنا زرقحنا تقبلنا تعنا كنوهاب كلنا إدنا تزرقحنا تقبلنا فتنان مكران حزنن حمامن كمسخلخا إدنا زرقحنا كنقبلو إزقبعنا مو أزراربا عشا سبيتي أيت الزاربي سلازي نستوعللو إخزابير ردعنا عشائخي أي بلان سلازغا أي قال إخزابير اتنسمعتو نبرخات زخون ككم زدليو أخا هنز زخيل سناي زربا دع تزاربو مبر زي تكم زرباس كاب أفكم أيو صعي سلازي كاب سب تتنقو أبونا أيوب كامني تتنقو خابتي ببعالت بيتو كابتو بوشت غلصو زموص زنبر فتنا بخمزي سكيرو أبعوت كعبسيه كال إنريو ببعال بيتا زمس أمكرا زسجرت أبيغال ويكا أبيغايل نابال زبهال بسقه هبتام بمستوعال دخا بسنة سرعات دخا زنبر بعال بيتا بسنك زي سرعة زراربو ناب بيتو ناب دكان ناب تريتان كبير زغنا معات أبتع وجول لغزي بتقببن بمستوعالن غيرا نفسا أدحنا دكا أدحنا نداويتون
ንጹህ ደም ካብ ምፍሳስ ኣድሒናቶ እዩ ስለዚ እቲ ነቲ ቃል እግዚኣብሔር ዝጥንቀቐሉ ነፍሱ የድሕን ስድርኡ የድሕን ነቶም ናብ ጥፍኣት ኢዶም ዘዋታውቱ ከዓ ምኽንያት ድሕነት ይኸውን ኣብ ቀዳማይ ሳሙኤል ምዕራፍ 25 ካብ 32 ክሳብ 34 ሎሚ ንዓኺ ኢኹ ንጹህ ደም ካብ ምፍሳስ ዘድሓነኒ እግዚኣብሔር ይባረኽ ኢሉ ዳዊት ሞገስ ክህባ ከሎ እቲ ቃል መስኪሩ ዘሎ እዩ ስለዚ ከምቲ ብበዓል ቤታ ዝመፀ መከራ ዘይስሩዕ ዝኾነ ኣዘራርባን ብድዕን ድፍረትን ከየስተውዓለትሉ ሓሊፉ ነይሩ እንተዝኸውን መጀመርያ ኣብ ህይወታን ኣብ ደቃን ኣብ ንብረታን ከቢድ ሽግር መወደቐ ንዳዊት እውን ንጹህ ደም ብምፍሳሱ ካልእ ሽግር መመጾ ነይሩ ንጹህ ደም ብምፍሳስካ ንህይወትካ መሰቀቒ ከይኮነካ ምእንቲ ጎይታይሲ ውግእ ኣምላኽ ዝዋጋእ እምበር ጎይታይ ኣብ ከምዚ ዝውዕል ኣይኮነን ኢላ ጎይታይ እንዳበለት ጽቡቕ ገይራ ገሲፃ ኣስሚዓቶ እያ ስለዚ ከዓ ቃል እግዚኣብሔር ካብ ሰብ ተጠንቀቑ ቀፂሉ ንሪኦ ናይ ዮናታን እዩ ዮናታን ወዲ ሳኦል ኣቦኡ ንዳዊት ብዘይ ምኽንያት ክቐትሎ ክሓባበሎን ክእዝዞን ክሽሕጦን ከሎ ኣቦይ ዳዊት እንታይ ገርካ ውዕለትካ ዝወዓለ ጸላኢኻ ጎልያድ ዝሰዓረልካ ኣብ ትእዝዞ ኩሉ ብምስትውዓል እንዳወፀ ዝግዛእካ ሰብ ንምንታይ ክትቀትሎ ትደሊ ኣለኻ ኢሉ ኣቦይ እንድዩ መንግስተይ እንድዩ ስልጣነይ እንድዩ ከይበለ ክሳብ መጨረሻ ንዳዊት ኣፍቂርዎ ምስ ዳዊት ዝኣተዎ ኺዳንካ ክሳብ መጨረሻ ዓቂብዎ ወዲ ንጉስ እዩ መራሕ መንግስቲ እዩ ዳዊት ከም ዘይበደለ ኣርጊጹ ይፈልጥ ነይሩ ስለዚ ካብ ሰብ ተጠንቀቑ ቀፂሉ ንሪኦ ዳዊት እዩ ዳዊት ኣቤሴሎም ዝበሃል ወዱ ኣብ ልዕሊኡ ምስ ተንስአ ብምስትውዓል ሒዝዎ ዳዊት እቶም ኩሎም መራሕቲ ሰራዊት በዓል ኢዮኣብ ኣዲኖን ኣቢስ ኩሎም ቶም ናይ ውግእ ክእለት ዘለዎም በዚ ሓደ ቆልዓዚ ናይ ኩናት ልምዲ ዘይብሉ ክብሎ ከለዉ ኣይፋልኩምን እግዚኣብሔር ኣተስይዎ እዩ ብሓጢኣተይ ዝተስእ ዘሎ ንተኣለየሉ ዳኣ ነልግሰሉ ዳኣ ግዜኡ ኣይኮነን ኢሉ ነቲ መዓት ሓሊፍዎ እዩ ቀጻብ መሊሽና ንሪኦ እግዚኣብሔር መስገን ንጉስ ዮሳፍጥ ምስ ኣክዓብ ኣብ ዝኸደሉ እዋን ኣክዓብ ናብ ኣምልኾ ጣዖት ናብ ዓመፅ ክመርሖ ከሎ ዮሳፍጥ ግን ንኣምላኽ ንሓቶ ናይ እግዚኣብሔር ሰብ ደየለን እዩ ንእግዚኣብሔር ክንሓትት ይግባአና እዩ ብቃል እግዚኣብሔር ክንከይድ ይግባአና እዩ ካብ ቃል እግዚኣብሔር ክንወፃእ ይግባአናን እዩ እናበለ ከመይ ገይሩ ብጥንቃቐ ከም ዝሓዞ ሓሊፉ ስለዚ ካብ ዝሕፅር ኣቢልና ዝረኣናዮ ካብ ሰበይትኻ ተጠንቀቕ ካብ ሰብኣይኪ ተጠንቀቒ ካብ ወላዲኻ ተጠንቀቕ ካብ ውላድካ ተጠንቀቕ ካብ ፈታዊኻ ተጠንቀቕ ካብ ጎረቤትካ ተጠንቀቕ ካብ መሳርሕትኻ ተጠንቀቕ ካብ ኩሉ ተጠንቀቕ ስለዚ ካብ ሰብ ተጠንቀቑ ካብ ሰብ ተጠንቀቑ እንታይ ክንዛረብ ኢና እንታይ ክንምልስ ኢና ኢልኩም ከዓ ኣይትጨነቑ ዓብይ ተስፋ እዩ ኣብ ቃለይን ተጸኒዕኹም ኣብ ሓቅን ተጸኒዕኹም ኣነ ባዕለይ ኣፍን ጥበብን ክኾነኩም እየ ኣነ ኤባኹም ሓዲረ ቅዱስ መንፈሰይ ኣባኹም ሓዲሩ ዝዛረብ እምበር ንስኻትኩም ኣይኮንኩምን ትዛረቡ እሞ ኣቐዲምኩም እንታይ ክንዛረብ ኢና ኢልኩም ኣይትሕሰቡ ኣይትጨነቑ እታ ናይ መወዳእታ ተስፋ ግን እቲ ክሳብ መጨረሻ ዝዕገስ ክድሕን እዩ ኢሉ ተስፋ ሂበና ኣሎ እሞ ዘበና ትዕግስቲ ዘድልዮ ምስትውዓል ዘድልዮ ጥንቃቐ ዘድልዮ ግዜ የላቤለው ዝበዝሓሉ ካብ ተግባር ወረ ዝበዝሓሉ ካብ ሓቂ ሓሶት ዝበዝሓሉ ንእምሮ ደቂ ሰባት ናብ ዘይደለናዮ ዝጥምዝዝ ናይ ማዕበል ዘበን ከም ዘለና መጠን ኣዝና ከነስተውዕለሉ ይግባእ እዩ ኣብ ዝበዝሕ ግዜ ናይቲ ዝዝርጋሕ ነገር መን ከም ዝዘርግሖ መን ከም ዝሰንዖ እውን ኣይፍለጥኒ ኣብ ውሽጢ ደቃይቕ ናብ ሸሓት ህዝብታት ናብ ሸሓት ሰባት ክሰጋገር ወይ ሸር ክኸውን ስለ ዝኽእል ክንስተውዕል እንድሕር ዘይክኢልና ዘመንና ከቢድ ዘበን እዩ ስለዚ ከዓ ቃል እግዚኣብሔር ከመይ ገርኩም ከም ትሰምዑ ተጠንቀቑ
أستوعل مبر أي تسنبدو سلازي كاب سب تتنققو نا إجزابير زي كونه كاب حق زعلي كفرارح زفتن كشهد زبط بزتفال عليه مخنيات نقله بزمدنا نقله بعاليت نقله بجنزب نقله بسلطان نقله بمفررح بزتفال عليه مخنيات كخون خيليو التقلل أبيلكن قويتا عيس كريستوس كاب سب تتنققو وانجيل ماتيوس معرف 10 قصري 10 شمنته لك عنا تقال كنتنققلو منسي قبز نمقدو بخم بمنتاي ينصها مسبلا داويت نقالكا كم نفسه بمتنقاقي سلازي سماياوي قال بمخانو تتنققنا أبيناي جزي أبيناي ساعات انتاي كنسمع لنا انتاي كنتكبر لنا قال እግዚአብሔር ጊዜ አለው ቃል እግዚአብሔር ቦታ አለው ቃል እግዚአብሔር ስልጣን አለው ቃል እግዚአብሔር ሁሉ ነገር አለውሞ ከመይገርኩም ከምትሰምዑ ተጠንቀቁ ካብሰብ ተጠንቀቁ አይትጨነቁ ተሳም መጨረሻ ዝዕገስ ክድሕን እዩ ሰሚዕና ክንገብር ገርና ክንጸድቅ ናይ እግዚአብሔር ቅዱስ ፈቃድ ይሆነልና ነዚ ቃል ዝ ተጠንቂቆም ንበረኸት ኮይኖም ኣብቲ እዋን ሽግር ንቤተ ክርስቲያን ዘሳገሩ ንብዙሓት ምእመናን ካብ ክሕደትን ካብ ምጥርጣርን ዘናገፉ ቅዱሳን ኣቦታት ብክብሪ ዝዝከሩ ዘለው ንዓና ከዓ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኣሰኣሰር እምነቶም ሰዓቡ መወዳእታ ህይወቶም እናረኣኹም ኣሰኣሰር እምነቶም ሰዓቡ ይብለና ኣሎሞ ደቀ ኣቦታትና ደቀ ቅዱሳን ደቀ ሐዋርያት ደቀ ነቢያት ደቀ ጻድቃን ደቀ ሰማዕታት ክንከውን ምእንቲ ሎሚ ኣሰኣሰር እምነቶም ኣሰኣሰር ትዕግስቶም ኣሰኣሰር ጽንዓቶም ኣሰኣሰር ቅድስነኦም ኣሰኣሰር ሓቅነቶም ስዒብና ውሉድ እግዚአብሔር ክንከውን ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለ ሰማዕኹም ንብትገብርዎ ጸሎት ኩሉ እግዚአብሔር ይስማዕኩም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን حراي كبرن مسجانان إجابير أملاخنا يكون كلكم أبوتاتن أديتاتن أحواتن حاتن أبزز لهم مهمكم نزي نايم هللا كزي كاتاتولو تنحكم سلام إجابير نعقاتكم يكون إجابير دما صلتنا مهللانا صومنا سبعنا كله تقبلوا دما نعنا نمدراو بركات سماوي هوت قصرلنا فقادو يخونلنا أبنا أبي مرجتا دما قال هوت يسمع لنا سمعنا أب قبر نمو على دما نعنا يحجزنا نتوم كابسب تتنكقهم كاب እግዚአብሔር أملاخهم زي تفليو كما أبنات كقول قلنا زم سيبنا نعاتاتهم كنمثل دما نعنا እግዚአብሔር يحجزنا إتا أبونا حجما زنبرو أرستي كابسب تتنققو قرمي لني اندام بمكخلقو بآية ستنتنرس أبونا دما كم أرستي حجما زي تمالي بقى تمالي إنو ريئون إنو سمعون زلنا أبزي مراخب بزحن قدم آيسيس أبي أمنرم انت دعيلنا أمدربدا أب سهارا أب لبيا أم بمعدو نريئون سمعون إرنا لمجن آيسيس أب قربيتنا مسيو رئينا إيو بطعمي زحزن إيو إتي كابسب تتنقو زبل بطعمي إزقرم رئينا إيو إنا كلنا كم تلبقع أكيبم مسرشن وامدما حدا تنفاز زلو نير مسلني بلون دايلو متيدا انا خوقو لحد بحنت تيتو مستكوسلو تيت كاي تخسري اخلك كايلو دحر كنت ام غرمم سسحبم ناب قدل كدفوم كلو انا نريم نرنا
እቶም ዝመቱ ኩሎም መናእሰይ ንገሌና ኣሕውና ኣሽትሕዋትና ንገሌና ንኣሽቱ ደቅና ንገሌና ድማ በኽሩ ውልድና ክኾኑ ኣብ ብርኮም ዘተንፍሱ መናእሰይ ቀባሕባሕ ዝብሉ ዝነበሩ ኣሕዋትና ተጋሩ እዮም እቶም ዝመቱ ከምዚ ኢልና ክንዛረብ ከለና ሰብኣውነት እዩ ደዛርበና ዘሎ ከም ሰብ ክንኩንኖ ከም ቤተ ክርስቲያን ድማ ክንኩንኖ ዓገብ ክንብል ድማ ይግባአና ሰብ ኣራዊት ዝኾነሉ ሰብ መልክዑ መልክዕ ሰብ ግብሩ ግና ግብሪ ኣራዊት ዝኾነሉ ኢና እንርኢ እንሰምዕ ዘለና እሞ ሕጂ እውን ከም ሰብኣውነት ከም ቤተ ክርስቲያን እውን ዓገብ ንብል ንኹንኖ እውን ናይ ብሓቂ ስለዚ ድማ እንታ ክንገብር ግባአና ፍርዲ ናይ እግዚኣብሔር እዩ ኣብዚ ጾም ኣብዚ ሱባኤ ኣብዚ ጸሎት ግና ምስታ ጸሎትና ድማ ነዝብ ከባቢናን ኣብ ሃገርናን ዘሎ ክንሪኦ ይግባአና ናይ ብሓቂ ወዲ ሰብ ክንዲ ዝኽጭክን ኣብቲ ጎልጎል መይቶም ተተረፉ ቀባሮ ኾይስእኑ ድዮም ናብ ገደል ምጽዳፍከ ወይ ተንሲኦም ምሕዋር ክስእኑ ምእንቲ ድዩ ክሳብ ክንዲዚ ጭካነ እሞ ድማ ደቂ ሓንቲ ሃገሪና ዝብሉ ናይ ብሓቂ እግዚኣብሔር ንኹልና ምሕረት የውርደልና አሜን ንገበርቲ እከይ ኣእዳዎም ይሓዘልና ንጨካናት ድማ እግዚኣብሔር ንልቦም የራህራሃልና ከም ሰብ ናይ ብሓቂ ዝሕዝን ውሽጥኻ ዘነብዕ ሕልናኻ ዝዕርብ ሕማቕ ነገሪና ንርኢ ንሰምዕ ዘለና እሞ ኣይሲስ ንብል ነበርና ቀደም ኣብ ርሑቕ ናብ ሰሃራ ናብ ልብያ ሎሚ ግን ኣይሲስ ኣብ ጎረቤትና ኢና ንሪኦ ዘለና እሞ ክንጽሊ ግባአና ጽባሕ እውን ናባና እንታይ ይመጽእ ጽባሕ እውን ዚኣቶም ናባና ተመጽዮም እንታይ ይገብሩና እውን ንፈልጦ ነገር የብልናን እሞ ስለ ኩሉ ስለ ህዝብና ስለ ሃገርና ስለ ከባቢና ስለ ዓለምና ስለዛ ዘለና የሃገር ክንጽሊ ግባአና መፍትሒኡ እንታይ እዩ ጸሎት እዩ እሞ እግዚኣብሔር ኩሉ ነገር ይቀይረልና ነቶም ሕማቕ እናረኣና ዝዓረፉ እግዚአብሔር ብብርጎጽ ይቀበሎም ንስድራ ቤቶም እግዚአብሔር የጻናንዕ ነቶም እንስሳ ከም ዝቆትሉ ዘለው ረህራየ አጥፊኦም ሰብ ዝመስሉ ግብር ሰብ ዘይብሎም ድማ እግዚአብሔር ሰብ ይግበሮም ንንስሓ የብቃዕዮም ሓፈሻው ድማ እግዚአብሔር ኩሉ ነገር ይቀንጥጠልና ኣብ ጸሎትና ግና ነዚ ኩሉ ክንዝክሮ ይግባአና እግዚአብሔር ስለ ኩሉ ምስጋና ይብጽሐዮ ብሩኽ ምሸት ይግበረልና በስመ አብ ወመንፈስ ቅዱስ ምስጋና ይብጽሕሎ መድኃኔ ክርስቶስ እስም ቅዱስ ስምከ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ደጌ ፋሲካና
በጊዕ ፋሲካና ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብ ሕይወትን ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይቅረበልና ወዳዮን መከራና ዘመን ሰላምን ዕረፍትን ጎይታ ስደደልና ይቅረበልና ወዳዮን መከራና ዘመን ዕረፍትን ምስጋና ጎይታ ስደደልና ይቅረበልና ወዳዮን መከራና ዘመን ዕረፍትን ምስጋና ጎይታ ስደደልና ስምዓኒ ናብ ጸሎተይ ኣቕልብ ስቓይ ትበል ንምርዓተይ ኦ ስምዓኒ ናብ ጸሎተይ ኣቕልብ ስቓይ ትበል ንምርዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቁስሉ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ ኣብ መቐማጠይ ተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንገሰካ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ መቐማጠይ ተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንገሰካ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ መቐማጠይ ተንሲአ ኣብ ቅድሚኻ ተደፊአ
أملاخي خمو يملخك نقوسك أنقسك قوست الله يزمر صوبة الله دما يصلي كنا خمو قدس إجابير أملخنا أب حقوسنا بمزمورنا مسكنك أب صابانا دما إجابير أملخنا بصلت كنك أمنت وسخنا زين نريو نسمع زلنا سببا شجر مكرا شكانة إجابير أملخنا كابسب نابسب زور الزل إم إجابير أملخنا كم تقالكا كابسب تتنقوز بلنا كاب قبرت إكي كاب شكانات كاب ملك عسب مبر قبر سب زي باللوم كنت انقاق نسخة حق زنا قدس إجابير أملخنا بملكعنا يكوننا نطرح سب نمثل تايدا زيادة بقبرنا إنا سب كنمثل زلنا مو سب قبرنا إجابير أملخنا ملكعنا ملكع سب قبرنا قبر أراوي تقوين زلنا نعنا نسابي خامت كالنا مو نحنا دما كمتي اتعاب كرسو زنبرا حساب أبخاتكم دما يهلو زولنا هواريا باولوس أبخاز نبرا سنة حساب أبخاز نبرا صبح حساب كم سب كنحسب سب قبرنا سب قبرنا سب قبرنا زخلو نريو زلنا شكانه سب نسب زجكنا له سب نسب دما بتيتكم جنبارو وقع الدفع له نرئ زلنا سب كم أدقر أمس متى تقوى تنبر سب زمتى زقوت تلو جزيئنا نرئ زلنا مو جابير أملخنا سخالو وطلنا كم محرت كم بر كم بزحاتياتنا كم بدلنا يتخدنا كم محرت كم بر كم بزبدلنا يتخدنا كم محرت كم بر كم بزبدلنا يتخدنا يقرأ بللنا إذا نريون سمع زلنا حمق نجر كله بصبوك أيرلنا إذا سأمز جابير أملخنا حمق أرحقو صبوك زمس كيرحقو دما سناي زمس صم قبرلنا نجراز لوط جرنا خنصمو سخات ريو سخات قبلو أبقدني خادم ما قبول كوينو نحطونا زملس مقدنا زصبق حسابنا زلوط صوم قبرلنا إذا نريو نسمع زلنا جابير أملخنا كله قيرلنا نخلهم مراحتي جابير أملخنا سقاويان خونو منفساويان نلبهم تنكفلنا اتم سقاويان سنسلطانهم اتم منفساويان دما مسكالاب إيدهم قبي عبر اسم مسكالاب كسادهم انتلتلهم سق إلى مسكيتهم زلو سق بمبالكا فريد الكال لخزبل قال نعوم مرحقرهم عقب كبلو نسألات كنا نخلهم جابير أملخنا السخاء حشق بلهم نتهم كلهم زعرفوا من قص خاورسهم نتهم كلهم أبسقاي زلو سقاي مفوس نتهم تأميم أبشقر أم مكرا زلو دما السخاء كبدم نساء قرر أما تركس زبانهم كدن بيت كنا جابير أملخنا زناي عنواتي أكل الكانا هنسات زناي موتي أكل الكانا هوت زمن أمصالنا بناي دينا قدس رنجل مريم ملادنت بناي ملاك ترادة أنت بناي نبياتنا هوريات نصارك عن سمايتات نصلت يتفلينا كم تنا هوريات زمهر كاي ما في سمايات نبر ربنا ندولنا نسوا عقلنا سم كاي قدس مجلسات فار كام تاب سمايكم دمام دري خلنا على تنجرنا لما هبنا احنا نزودلنا بدلهم كم زحدقنا لما بدلنا وسنا فارحنا نمبر أفتنا يتأتونا من قسم حيلن كبر نزل عالمنا كائن محمين بزت يا مريم بناي قدوس جبريل ملاك سلام السلام لك له لنا خدن كلي بسقاخون دنكلي أدي جابير سبعات قوي تسراوي سلام لك له نسخك أنا سبرتي فكر سخم برهم تسقى جابير مساخي أوفستي دس بالكي حدياتنا سريلنا نفتو ودخ يسوع كريستوس من أنتنا محرت لمن لنا أمين يفتح ويشرك هنا أملاكنا لأن يسوع كريستوس كان ليك كان سريات دم ساسي أبى سأقول له بركة إبراهيم أنتم معوية كانت وعيد يكونت روان سعرقس كانت بس مكم كونوا فتحنا ونفتحنا يرسيان كلوان سمعت جيو مهار النكسوس بالعصر دخلت جيو مهار النكسوس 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 إذا حلف محار الناب زمت محل والناب أفن منفس قدس
بأنت أجزتنا مريم مهرنا كسوس بالعصر تغلت بأنت أجزتنا مريم كسوس بأنت أجزتنا مريم كسوس بأنت أجزتنا مريم كسوس بأنت أجزتنا مريم مهرنا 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 كسوس صقا قويتنا إيس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹም መን ይኹን ስለ ኩሉ እግዚአብሔር ምስጋና ይብጽሐዮ እግዚአብሔር ይቀበሎ ኣብ ሰማይ ይዕረግ ሰማይ ስማ በወሎ መንፈስ ቅዱስ አሐድ አምላክ አሜን ኩልን እግዚአብሔር ረብ ጎይታናን መድኃኒታችን ኢየሱስ ክርስቶስ ደጊማም ሰሐም ባሪኻ ዘርእሰናይን ልምናለና ኩሉ ደወን ኩሉ ሕማም ከተረቀሉን መንፈስ ዘወስራ ህይወት ክትወክሉን ምፍዋስ ስልጣን ዘለካ እግዚአብሔር አምላክና ምስኻ ኢኻ እሞ ሰሐም ባሪኻ ዘርእሰናይን ልምናለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ كم دمام دريخو نعلت انجرانا لما حبنا نحن نزودلنا بدلهم كم زحدقنا لهم بدلنا نفسنا دقلنا كم كفاد احنا نمبر فتنا يتأتونا من قسم حيلين كبر نزل على بنات كايما امين وزيت يا مريم بنا قدوس جبريل ملاك سلام تا سلام لك كله لنا خدن قلي خي بسقاهون دن قلي خي ادي جابير صباحت كويت سراوي سلام لك كله نسخكا انس برختي خي فركر سخم برخي ومل تسقا جابير مساخي اوفيس تدس والك حتى ناخسر يلنا نفت ود يسوع كرسس ما انت انا محرت لمن لنا امين او نقول جابير لمن كان ملكنا لنا زحمه باري خازر السنه هيوت حبه منفسي ورقلو كل دوين كل همام كاب حلف او غيتا يقرا قلتي في قبر له كلنا نبل او غيتا يقرب لنا او غيتا يقرب لنا نفس سغا انت دحن كل سغا كل ساخه نتم برخصات منافس سقو يحرا قبر نخلا ጭንቅትን من تنسبنت بريتها عرفتون هاب كباري خازر السنه كاخل حمام او حسبغو كباري خازر السنه كاخل حمام او حسبغو كباري خازر سنة كأخل ما موت خاص جوجو كابتن قدسم برخون سم كاتسوعين يعني نفسه كفنا دوي حوي خاب مرحان هاب بحد ود خمس أنوس من فز قدسن مش قانا نصنع عتم بأزل لك على من كل ساعة نزل علم أمين برك جابي ربازي كل علم أملاكنا وبر كل وهجته ولد مارس مناي تزيانه وبركم من فز قدس برك تسمعنا نسأل كلنا توارخ نسخات قدس نسخات الكايت مسكال ما مسكال كاي مرز مايزي تركي من فز كالي كباركو سمع أبو ولو منفس قدس هذا أملاك قدس إجابير أملاكنا كم تبهاري يعقوب غركا نتزحمم زيتنا لكم تسألكم له تانا إمن صلوت حاتيات قرط خين خدم سليا كاب كل حمام دم مختفوس أخم زبلكا أب زيت زحديركا جابير أملاكنا باريا خازر سنة يفوس باريا خازر سنة يفوس باريا خازر سنة يفوس كل زخبدو كل زيت أنقو جابير أملاكنا كاوشتو كاب أمرؤو أرحيكا جابير أملاكنا منفس كامل أيو منفس كامل أيو منفس كامل أيو بتنري أزلنا لو تنمسجنك ملؤ غير كادم إجابي رام لخنا عقل جانات كاجل قال خد قبر الدماء نلمنك اسمع أول منفس قدس هذا أملاك اسمع أول منفس قدس هذا أملاك اسمع أول منفس قدس هذا أملاك okay God bless you next one all right
كلنا لاعبين يغير قدم